ሻሎም ሻሎም ቤተሰብ፣ እግዚኣብሔር ኣምላኽ ሰላም ጸጋ ናይ ክርስቶስ ምስ ኩልኹም እዩ። ከመይ ጸኒሕኩም? ኣነ ሓውኹም ሰላሓዲን እየ። ሎሚ ድማ ነዚ መዓልቲ ዝኸውን ዝበለጸ ቃል ንዝበለጸ መዓልቲ ዝብል ፕሮግራምና ሒዘ መጺአ ኣለኹ። ጎይታ ባረኽ። ሎሚ እንካፈሎ ቃል ስፍርኡ ዘይሓደገ ኣንደበት ዝብል እዩ። ርኢኹም ብሩኻት፣ ክሳብ ክንደይ ስፍርኡ ዘይሓደገ ህይወት ክህልወና እዩ ዝውስኖ። ክሳዕ ክንደይ ስፍርኡ ዘይሓደገ ኣንደበት ኣለና። ክሳዕ ክንደይ ኣብቲ ጽሑፍ ንርእስና ክንረኽባ ኢና ዝውስኖ። ክሳዕ ክንደይ ኣብቲ ጽሑፍ ንኣንደበትና ንረኽቦ ኣለና። ክሳዕ ክንደይ ከምቲ እሱ እግዚኣብሔር ዝበለና ክንከይድ ኢና ዝውስኖ። ክሳዕ ክንደይ ከምቲ እግዚኣብሔር ዝበለና ንዛረብ። ኣንደበትና ክሳብ ክንደይ ስፍርኡ ዝሕዝ፣ ኣንደበትና ክሳብ ክንደይ ስፍርኡ ዘይገድፍ፣ ኣንደበትና ክሳብ ክንደይ ስፍርኡ ዘይሓድግ ብጣዕሚ ኣገዳሲ እዩ። ስፍርኡ ዝሓደገ ኣንደበት ብዙሕ ክቡር ነገር እዩ ዘሕድገካ። ስለዚ ኩሉ ግዜ ርግጸኛታት ንኹን፣ ኣንደበትና ልክዕ ከም ዘሎ፣ ኣብ ቦትኡ ከም ዘሎ፣ ስፍርኡ ከም ዘይሓደገ። ንህይወትና ናብ ቦታኣ ንኽንመልሳ መጀመርታ ንኣንደበትና ኢና ናብ ቦትኡ ንመልሶ። ንኣንደበትና ከይመለስና ንህይወትና ክንመልሶ ኣይንኽእልን ኢና። መጽሓፍ ቅዱስ ከምዚ ይብል፣ እግዚኣብሔር ኣምላኽ ንእያሱ ምስ ኣተስኦ፣ ኣነ ምሳኻ እየ ጥራሕ ኣይኮነን ኢልዎ። ኣብታ ኣነ ምሳኻ እየ ትብል ቃል ኣብኣ ብኸመይ ከም ዝነብርን ከም ዝመላለስን ከኣ ምሂርዎ እዩ። ነቶም ኣብ ቅድሚኡ ዘለዉ ብዙሓት ነገስታት፣ ሓያላት፣ ብርቱዓት፣ ንዕኦም ከመይ ገይሩ ስዒርዎም ከም ዝሓልፍ፣ ናብቲ ኣምላኽ ዝበሎ ስፍራ ነቲ ህዝቢ ንርእሱን ከም ዘብጽሕ እታ ምስጢር ነጊርዎ እዩ። እታ ምስጢር ከምዚ ኢሉ ነጊርዎ፣ ረእይዎ። እያሱ 1 ካብ 5 ዘሎ ንርኣዮ። ምሉእ ዕድሜኻ ዝቃወመካ ሰብ የልቦን። ምስ ሙሴ ከም ዝነበርኩ ምሳኻ ድማ ክኸውን እየ። ኣይሓድገካን ኣይጥንጥነካን እውን። እታ ነቦታቶም ክህቦም ዝመሓልኩሎም ምድሪ ንስኻ ነዚ ህዝቢ እዚ ከተረስትዮ ኢኻ እሞ ጽናዕ ትባዕ። ከምቲ ሙሴ ባርያይ ዝኣዘዘካ ኩሉ ሕጊ ንምግባር ክትሕልዎ ጥራይ ደኣ ጽናዕ፣ ኣዚኻ ትባዕ። ናብ እትኸዶ ኩሉ ምእንቲ ክቐንዓካ ኣብ ኩሉ ቦታ። ካብኡ ንየማን ኮነ ንጸጋም ኣይተልግስ። ኣበይ ኢኻ ሕጂ ዘይተልግስ እዩ እቲ ሕቶ። ነቲ ኣብኡ እተጻሕፈ ምእንቲ ተጠንቂቕካ ክትገብሮ መዓልትን ለይትን ኣስተንትኖ፣ ሓደ ኣብ ሓሳብካ። ቀጺሉኸ እምበር እዚ መጽሓፍ ሕጊ እዚ ካብ ኣፍካ ኣይትፍለ። ርኢኹም፣ ካብቲ እሱ ዝበለካ ንየማን ኮነ ንጸጋም ዘይተልግስ ብእምሮኻን ብኣንደበትካን እዩ። ስለዚ ብኣንደበትና ካብቲ እቲ ጽሑፍ ዝብለና እንተዘየልጊስና ብህይወትና ኣይነልግስን ኢና። ቀጺሉ ከምዚ ኢልዎ፣ እምበር እዚ መጽሓፍ ሕጊ ካብ ኣፍካ ኣይትፍለ፣ ሽዑ መንገድኻ ተቕንዕ እሞ ሽዑ ድማ ክሰልጠካ እዩ። መኣስ እዩ ክሰልጠካ ኢልዎ? ኣብታ ኣነ ዝበልኩኻ ኣንደበትካ እንተጽኒዕካዮ። ምሳኻ እየ ብትኸዶ ዘበለ ኢለካ እየ፣ ኣምላኽ ምሳይ ይበል። ዘመን ኩሉ ዕድሜኻ ዝቃወመካ ሰብ የለን ኢለካ እየ፣ ዘመን ኩሉ ዕድመይ ዝቃወመኒ ሰብ የለን በል። ኣብቲ ዝተደፋእካሉ ዝመስለካ ግዜ፣ ኣብቲ ዝተሰዓርካሉ ዝመስለካ ግዜ፣ ኣብቲ ነገራት ዝጸልመቱሉን ማዕበላት ዝበዝሐሉን ግዜ፣ ሽዑኡ ኣንደበትካ ካብቲ ኣምላኽ ዝበለካ ኣይተውጻዮ። ኩነታትካስ ኣይተፍቅደሎም ንኣንደበትካ ስፍርኡ ከግድፍዎ። ነገራትክስ ኣይተፍቅድሎም ንኣንደበትክ ስፍርኡ ከግድፍዎ። ንስምዒትናስ ኣይነፍቅደሉ ንኣንደበትና ስፍርኡ ከግድፍዎ። ኣንደበትና ስፍርኡ ክሳብ ዘይገደፈ ናብራና፣ ህይወትና፣ ኣገልግሎትና፣ ጉዕዞና፣ ቤትና፣ ሓዳርና ኩሉ ቦትኡ ኣይገድፍን እዩ። የሱስ ጎይታ እዩ። ስለዚ ኩሉ ግዜ ኣብ ኣንደበትና ጥንቁቓት ሰባት ክንኮን ኣለና ማለት እዩ። ክብሪ ንኣምላኽና ይኹን። ኣብ ቅድሚ ሰብን ድሕሪ ሰብን ኣንደበትኩም ተጠንቀቑሉ። ምኽንያቱ ኣንደበትኩም እንተተባላሽዩ ናይ ህይወትኩም ጽባቐን ኳሊትን ክባላሾ ክጅምር እዩ። ብጣዕሚ ኣገዳሲ እዩ። መጽሓፍ ከምኡ ኢሉ ኣሎ። ኮሎሴ ክዛረብ ከሎ ምዕራፍ 4 ካብ ጥቕሲ 5 ከም ዝብል፣ ግዜ እናዓደግኩም ምስቶም ኣብ ወጻኢ ዘለዉ ብጥበብ ተመላለሱ። ንነፍሲ ወከፍ ከም ዝግባእ ከመይ ጌርኩም ክትምልሱ ምእንቲ ክትፈልጡ፣ ዘረባኹም ብጨው እተቓመመ ኩሉ ሳዕ ብጸጋ ይኹን። ተወዲኡ። ርኢኹሞ? ዘረባኹም ብጨው እተቓመመ ኩሉ ሳዕ ብጸጋ ይኹን። እንተ ደኣ ዘረባና ኩሉ ሳዕ ብጨው ዝተቓመመ ብጸጋ እንተ ደኣ ኮይኑ፣ ኩሉ ሳዕ ከኣ ብጸጋ ከንብረና እዩ። ስለዚ ቃል ጸጋ ካብ ኣንደበትኩም ኣይትፍለዩ፣ መታን ኣብ ጸጋ ኩሉ ግዜ ክትመላለሱ። ንስኹም ብሉጻትን ክቡራትን ኢኹም። ሻሎም።